ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶምናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ኣብ ትግራይ ማዕስከር ስደተኛታት ዝርከቡ ኤርትራውያን ብኣባላት ጸጥታ ፈደራላዊ መንግስቲ ኢትዮጵያን መንነቶም ዘይተፈልጡ ዕጡቓትን ዝወርዶም ዘሎ ማእሰርትን ንብረት ምዝማትን ገና ይቕጽል ኣሎ። ብሓሙስ 24 ታሕሳስ ካብቲ ዝወልዐ ኩናት ህይወቶም ንምድሓን ናብ ጎንደርን አዲስ አበባን ካብ ዝጓዓዙ ዝነበሩ ኤርትራውያን ስደተኛታት ዝበዝሑ ብሓይልታት ጸጥታ ፈደራላዊ መንግስቲ ኢትዮጵያ ተታሒዞም ኣብ ትሕቲ ቀይዲ ከም ዝኣተው ምንጭታትና ካብቲ ከባቢ ሓቢሮም። እዞም ኣሳት 40 ዝኾኑ ኤርትራውያን ስደተኛታት ዛጊት ኣብ ጊዜያዊ መዳጎኒ ከም ዝርከቡ ነዚ ሓበሬታ ዝረኣኹ ምንጭታትና ሓቢሮም። እዚ ከምዚ ኢሉ እንከሎ ብዓርቢ 25 ታሕሳስ ናይ ንግሆ ካብ ማዓስከር ስደተኛታት ዓዲ ሓርሽ ንዓዲ ኣርቃይ ዝጓዓዙ ዝነበሩ ኤርትራውያን ካብ ዝጓዓዙላ ዝነበሩ ኣውቶቡስ ብሓይልታት ጸጥታ ፈደራል ተወሲዶም ኣብ ትሕቲ ቀይዲ ኣትዮም ከም ዘለዉ ምንጭታትና ሓቢሮም። ኣብ ማዓስከር ስደተኛታት ትግራይ ዝርከቡ ኤርትራውያን ብተደጋጋሚ ዝምታን ጭውያን ብፈደራላዊ ሰራዊት ዕጡቓት ክልል ትግራይን መንነቶም ዘይተፈልጡ ዕጡቓትን ይፍጸም ምህላው ብተደጋጋሚ ብቃለ ምሕትትን ብዜናን ክቃላሕ ጸኒሑ እዩ። እቶም በስገዳድ ናብ ዝነበርዎም ማዓስከራት ከም ዝምለሱ ዝተገብሩ ክሳብ ሕጂ ብዘይካ ውሱን መሳርፍ ካልእ ዝተገብረሎም ሓገዝ ብዘይምህላው ብሕማም ውፅኣትን ዓሶን ናይ ዝሳቐዩ ዘለዉ ቁፅሪ እናዛየደ ይመጽእ ከም ዘሎን ብተደጋጋሚ እንተጠርዑ ሰማዒ ከም ዘይረኸቡን ካብቶም ግዳያት ዝመጻና ሓበሬታ ይሕብር። ማሕበረሰብ ዓለም ነዚ ኣብ ኤርትራውያን ስደተኛታት ዝወርድ ዘሎ ምትሓስ ሰብኣዊ መሰል ብህፁፅ ደው ከብሎን ናብ ሳልሰይቲ ሃገር ናይ ምጥያስ መደብ ከቀላጥፈሎምን እቶም ኤርትራውያን ጻውዒት የቕርቦ። ቀዳማይ ሚኒስትር ኢትዮጵያ ነቲ ምስ ሱዳን ተፈጢሩ ዘሎ ደባዊ ጎንፂ ገለ ሰላም ዘይደልዩ ሓይልታት የጓህርዎ ኣለዉ ዝብለሉ ዘሎ እዋን ሰራዊት ኣብቲ ደቡ ይኣኻኽብ ከም ዘሎ ምንጭታት ዜና ካብቲ ከባቢ ሓቢሮም። እቲ ቀዳማይ ሚኒስትር ላዕሎት ሓለፍቲ መንግስቲ ሱዳን ዝርከብዎም ውሑዳት ሰባት ነቲ ግጭት ኮነ ኢሎም የጓህርዎ ኣለዉ ክብል በቲ ናብ ህዝቢ ሱዳን ኢሉ ዝገለጾ ብቋንቋ ዓረብ ሰላከ መግለፂ መልኪሱ። ሚኒስትር ዜና መንግስቲ ሱዳን ብወገኑ እቲ ብብረት ዝዓጠቑ ኢትዮጵያውያን ምልሻ ተኻይዱ ዝተባህለ መጥቃዕቲ ብስሩዕ ሰራዊት መንግስቲ ከም ዝተፈጸመ ዘመልክት መርትዖታት ከም ዘሎ ብምግላጽ ንመንግስቲ ኢትዮጵያ ወቒሱ። ክልቲኦም ወገናት ሰላማዊ ፍታሕ ንምርካብ ዝግበር ዝኾነ ሰናይ ተበግሶ ከም ዝቕበሉ ይጠቕሱ እኳ እንተለዉ ብግብሪ ግና ኣብ ዶባት ሰራዊት የግዕዙ ከም ዘለዉ እዮም ምንጭታት ዜና ዝገልጹ። ሰራዊት መንግስቲ ኢትዮጵያ ብነፈርቲ ዝተሰነየ ወተሃደራዊ ልምምድ ኣብ ከባቢቲ ዘሰሓሕብ ዘሎ ዶባት ከካይድ ቀኒዩ እዩ። መንግስቲ ኢትዮጵያ ውሽጣዊ ውግእ ሓድሕድ ተጸሚዱሉ ብዘሎ እዋን ብሓደ ወገን ኣብ መላእቲ ሃገር ዓሌት ዝመንቀልዩ ግጭታት ይብእስ ኣብ ርእሲ ምህላው በትኻልእ ምስ ሱዳን ብደብ ክጋጨው ነታ ሃገር ኣብ ዝበኣሰ ቅልውላው ክሸማ ከም ዝኽእል ብዝተፈላለዩ ወገናት ይግለጽ። ጅቡቲ ነቲ ኣብ መንጎ ኬንያን ሶማልን ተፈጢሩ ዘሎ ደባዊ ወጥሪ ንምሽምጋል ልኡኽ ከም ዝሰደደት ኣፍሊጣ። ሚኒስተር ጉዳያት ወጻኢ ጅቡቲ ማሕሙድ ዓሊ ዩሱፍ ኣብ ዝሃቦ ቃል እቲ ዝተላእከ ጉጅለ ወተሃደራውያን ኣዘዝትን ዲፕሎማስኛታትን ከም ዘጠቓልል ኣፍሊጡ። ቀዳማይ ስራሕቲ ጉጅለ ኣብ ከተማታት በለድሃዎን ማንደራን ብምብጻሕ ነቲ ተፈጢሩ ዘሎ ወጥሪ ብኣካል ብምዕዛብ ሓበሬታ ክእክብ ምዃኑ እቲ ሚኒስተር ገሊጹ። ጅቡቲ ነዚ ናይ ሽምግልና ተራ ትጻወት ዘላ ኣብ ዝሓለፈ መዓልትታት ኣብ ዝተቓንዐ ዋዕላ ኢጋድ ብዝተዋህባ ሓላፍነት ምዃኑ ይግለጽ። ኬንያ ምስ ምምሕዳር ጁባላንድ ዝደናገጹ ሰራዊት ዓጢቓ ብምባልያ ሶማል ትኸስስ። ኬንያ ብወገና ነቲ ኽሲ ናይ ኣሉታ ምላሽ ሂባትለያ። እንተኾነ ክልቲአን ሃገራት ኣብ ዶባትን ሰራዊት ከኣኻኽባ ብምጽንሐን ኣብቲ ከባቢ ዝርከብ ህዝቢ እቲ ወጥሪ ናብ ሙሉእ ኩናት ከይሰጋገር ኣብ ዓብዪ ስጋት እዩ ተሸሚሙ ዝርከብ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶምናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት መንግስቲ ኤርትራ ምስ ሕፋሕ ለበዳ ኮሮና ቫይረስ ኣብ ስጋየት ደረጃ ዓሪጉ ብምባል ዝጸንዐ ምዕጻው ክናዋሓብ ጽባሕ ልደት ፈረንጂ ዘሕለፎ መምርሒ ኣብ ዜጋታት ተወሳኺ ሸኽሎት ፈጢሩ። እቲ መንግስቲ ብዘሕለፎ መምርሒ ንዘይተረፍ ስራሕ መግቢ ንምግዛእ ወይ ንህጹጽ ሕክምናዊ ኣገልግሎት ተዘይኮይኑ ብኣጋር ብብሽክለታን ካሮሳን ካልእ ዝግበር ኩሉ ዓይነት ምንቅስቓሳት ኩልኩል ከም ዝኸውን ይገሊጹ። ይኹን እምበር ነፍሰ ጾራትን ዝተወጽዑ ሕሙማንን ናብ ሕክምና ንምብጻሕ እኽሊ ካብ እንዳጠሓኒት ምምላስን ካልእ ዕለታዊ መነባብሮ ንምምራሕ ዘገድሱ ነገራትን ዓረብያ ፈረስን ብሽክለታን ክጥቀም ዝጸንሐ ህዝቢ ዝተረረ ምዕጻው ምእዋጅ ነተወሳኺ ሕሰምን መከራን ዘቃሊዑ ክብሉ እዮም ሬድዮ ረና ዝተወከሰቶም ዜጋታት ዝገልጹ። ነቲ9 ዋርሕ ብዘይ ዝኾነ መደብ ሕወይትን ሓገዝን ክሳቐያ ንዝጸንሐ ሓያሎ ስድራ ቤታት ተወሳኺ ክትዕጸዋ ይኽን ምባልን ዳርጋ ንሞት መፍራድን ምዃኑ እውን ኣገንዚቦም።
ሰራዊት ኤርትራ ብናይ ጽዕነት መካይን ተጸፋጽፉ ኣብ ኩናት ትግራይ ክመላለስ እናተራእየ በንጻሩ ለበዳ ኮሮና ቫይረስ ስለዘስጋአና ዝጸንዐ ምዕጻው ክናዋሒ ዝብል መምርሕን ርእሱ ብዙሕ ሕቶታት ከላዕል ከም ዝኽእል እቶም ዜጋታት ብተወሳኺ ኣሚቶም መንግስቲ ኤርትራ ብዝህቦ ዘሎ ሓበሬታ መሰረት ክሳብ 25 ታሕሳስ ኣብ ዝነበረ ግዜ 992 ሰባት ብኮሮና ቫይረስ ክልከፉ እንከለዉ ሞት ሓደ ሰብ ድማ ተመዝጊቡሎ ኣብ ኢትዮጵያ ኣብ ክልላት ቤንሻንጉል ጉሙዝን ደቡብን ኣብ ዝተኻየደ ናይ ብሔር ግጭታት ብውሕዱ 377 ተቐቲሎም ዝሓለፈ ሰሙን ኣብ ክልል ቤንሻንጉል ጉሙዝ ዞባ መተከል ኣብ ዝተኻየደ ግጭት ናይ ዝሞቱ ሰባት ብዝሒ ልዕሊ 207 ከም ዝበፅሐ ክሕበር እንከሎ ኣብ ክልል ደቡብ ዞባ ኮንሶ ድማ ብውሕዱ 66 ሰባት ብተመሳሳሊ ምኽንያት ከም ዝተቐትሉ ተመልኪቱ ኣብ ክልል ኦሮሞ ምዕራብ ወለጋ እውን ጸኒሑ ግጭታት ይቕጽል ከም ዘሎ ዝሓበሩ ዝተፈላለዩ ወገናት መንግስቲ ኢትዮጵያ ኣብቲ ዞባ ናይ ቴሌፎንን ኢንተርነትን ኣገልግሎታት ስለ ዘቋረጾ ብዙሕ ግዳያት ብዝርዝር ንምፍላጡ ኣጸጊሙ ከም ዘሎ ጠቒሶም ኣብዚ ኣብ ሓያሎ ዞባታት ኢትዮጵያ ዝተጓሃረ ናይ ብሔር ግጭታት ኣሽሓት ሰባት ካብ ቤት ንብረቶም ተመዛቢሎም ኣለዉ ኣብ ልዕልቲ ኣብ ትግራይ ዝካየድ ዘሎ ደማዊ ኩናት ምርጫውን ዝጽበያ ዘሎ ኢትዮጵያ ምስ ዘሎ ናይ ብሔር ግጭታት ተደማሚሩ ኣብቲ ሃገር ታሪኽ እልቂት ሩዋንዳ ከይድገም ንሓያሎ ስግዩ ዘሎ ክስተት እዩ መንግስቲ ፈረንሳ መላይ ሕሙማን ዝሰርሑ ወጻእተኛታት ብእኩብ ዜግነት ክህቦም ወሲኑ እዞም ኣብ ሆስፒታላት መለይ ኣረጋውያንን ካልእ ማእከላት ጥዕናን ክሰርሑ ዝጸንሑ ስደተኛታት ዝርከብዎም ወጻእተኛታት ብእኩብ ዜግነት ፈረንሳ ክዋህቦም ዝተወሰነሉ ምኽንያት እቲ ሃገር ኣብ ተካይዶ ዘላ መኸተ ለበዳ ኮሮና ቫይረስ ኣብ ቅድመ ግንባር ተሰሊፎም ንዝኸፍልዎ ዘለዉ ከቢድ ዋጋ ምዃኑ ሚኒስትሪ ውሽጣዊ ጉዳያት ኣፍሊጡ ዛጊት ነሳት 700 ወጻእተኛታት ዜግነት ክዋህቦም ተወዲኡ ከም ዘሎ ዝሓበረት ሚኒስትሪ ካልኦት እውን ሰነዳቶም ብምርካብ ክምዝገቡን ጉዳዮም ብዝቐልጠፈ መልሲ ክዋህቦን ምዃኑ ገሊጹሎ ድሕሪ ዝውሳነ 3000 ሰራሕተኛታት ተመዝጊቦም ኣለዉ ኣብ ፈረንሳ ብሕጋዊ መገዲ ነሳት 5 ዓመታት ዝተቐመጠ ዝኾነ ወጻእተኛ ዜግነት ናይ ምሕታት መሰል ኣለዎ ይኹን እምበርቲ መስርሕ ብዙሕ ሰነዳት ዝጠልብን ክማልኣ ዘለዎ ቅጥዕታትን እውን ብዙሕ ምስ ምዃኑ እቲ መስርሕ እውን ክሳብ 3 ዓመታት ስለ ዝወስድን ብዙሓት ወጻእተኛታት ዜግነት ከይሓዙ ነዊሕ ዓመታት እዮም ዝቕመጡ መንግስቲ ፈረንሳ ነዞም ኣብ ቅድመ ግንባር ተሰሊፎም ፈረንሳ ዝጠለበቶ እዋናዊ መስዋዕቲ ይኸፍሉ ኣለዉ ዝበሎም ካብ ናይ ጽሬት ክሳብ ሞያዊ ሓኪም ኮይኖም ዘገልግሉ ዘለዉ ሰራሕተኛታት ትካላት ጥዕና እቲ ኩሉ መስርሕ ክሓፅረሎም ምዃኑ እዩ ተሓቢሩ እቲ መንግስቲ ኣቐዲሞውን ብዘይካቲ ብሓፈሻ መዲቦ ዘለዎ መተባብዕን ካልእ ረብሓታትን ነፍሲ ወከፍ ሰራሕተኛ ሕክምና 1500 ዩሮ መቕሸሽ ሂብዩ ለበዳ ኮሮና ቫይረስ ንምምካት ኣብ ዝካየድ ዘሎ ጻዕሪ ኣለይቲ ሕሙማን ብፍላይ ድማ ኣብ መላይ ኣረጋውያን ዝሰርሑ ሰባት ቀንዲ ተለከፍቲ እቲ ቫይረስ ክኾኑ እዮም ጸኒሖም ኣብዚ እዋን እዚ ኣብ ፈረንሳ ጀሚሩ ዘሎ ክታበት ጸረ ኮሮና ቫይረስ ድማ ብቐዳምነት ከም ዝወሃቡ እዮም ተሓቢሩ ኣብ ፈረንሳ ዛጊት ኣሳት 2.5 ሚልዮን ሰባት በቲ ቫይረስ ክርከፉ እንከለዉ ልዕሊ 62600 ሰባት ድማ ሞይቶም ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ኣብ ደቡብ ሱዳንን ኢትዮጵያን ጸኒሑ ኣብ ዝካየድ ዘሎ ግጭታት ሰራዊት ሱዳን ንዝበዝሐ ክፋል ናይቲ ከሰሓብ ጸንሐ መሬት ኣብ ትሕቲ ቁጽሩ ከም ዘእተዎ ኣፍሊጡ ሚኒስተር ዜና ሱዳን ፈይሰል ሳልሕ ንሮይተርስ ኣብ ዝሃቦ ሓበሬታ ዛጊት ካብ 60 ክሳብ 70 ሚታዊት ናይቲ ብኢትዮጵያ ተታሒዙ ጸንሐ መሬት ኣብ ትሕቲ ቁጽር ሰራዊት ሱዳን ከም ዘሎ ገሊጹ ሽግራት ንምፍታሕ ኣብ ዘተ ኢና ንኣምን ዝበለት ሚኒስተር ተሪፉ ዘሎ ክፋል መሬትና ንምምላስ ሰራዊትና ግቡእ ይፍጽም ኣሎ ክብል ጠቒሱ ሱዳን ብኢትዮጵያ ድሕሪ ዝተፈነወላ ተደጋጋሚ መጥቃዕቲ ኣብ ዝወሰደቶ ግብረ መልስያ ነቲ ንሓያሎ ዓመታት ከሰሓበን ጸንሐ ዞባ ኣልፋሽጋ ንዝበዝሐ ክፋሉ ኣብ ትሕቲ ቁጽራ ከም ዘእተወቶ ትሕብር ዘላ ኣብቲ ከባቢ ዝነብሩ ኣሽሓት ኢትዮጵያውያን ሓረስቶት ሃዲሞም ናብ ኢትዮጵያ ከባቢታት መተማን ጎንደርን ከም ዝተበታተኑ እዩ ዝግለጽ ኣብ መንጎ ሱዳንን ኢትዮጵያን ዝጸኒሑ ዝካየድ ዘሎ ግጭት ናብ ምሉእ ኩናት ከይዓርግ እዩ ተሰጊኡ ዘሎ መንግስቲ ኢትዮጵያ ብዛዕባ ዝካየድ ዘሎ ግጭታት ብዝምልከት ዝርዝራዊ መግለጺ እኳ እንተዘይሃበሉ ምስ ሱዳን ንዘሎ ጸገም ብዘተ ንምፍትሑ ጻዕርታት ክቕጽል ምዃኑ እዩ ዘመልክት እዚ ኣብ መንጎ ሱዳንን ኢትዮጵያን ተጓሂሩ ዘሎ ወጥሪ ናብ ምሉእ ኩናት እንተዓሪጉ ጎረባብታ ሃገራት ብፍላይ ድማ ኤርትራን ግብፅን በብረብሐን ኢደን ክሕውሳ ከም ዝኽእላ ተንተንቲ ይምቱ
ኣብ መንጎ ናይ ኢትዮጵያ ክልላት ዓፈርን ሶማልን ደበና ኩናት አንጽላልዩ ከም ዘሎ ቤት ጽሕፈት ክልላዊ መንግስቲ ዓፈር ካብ ሰመራ ኣብ ዘርግሖ መግለጺ አጠንቂቑ። እቲ ቤት ጽሕፈት ኣብ ሳልስቲ ዝያብ ዘውፅኦ መግለጺ ድሕርቲ ገዋኔ ኣብ ዝተባሃለ ቦታ ኣብ ዝርከብ ከባቢታት ፍሪትልን ሪፎን ዝተኻየደ መጥቃዕቲ ብክልል ሶማል ዝድገፉ ዕጡቓት ከም ዝፈጸሙ ብምኽሳስ እዚ ድማ ነቲ ጸንሐ ምትፍናን ዘዕርግ እዩ ክብል ጠቒሱ። ኣቐዲሙን ኣብ ኣፋምቦ ኦፎኖ ኣብ ዝተባሃለ ከባብን ኣብ ሃንሩካ ድማ ሰርካሞን ቴለን ኣብ ዝተባሃለ ከባቢታትን ዝተፈጸመ ተመሳሳሊ መጥቃዕቲ ቆልዑን ደቂ ኣንስትዮን ዝርከብዎም ሰላማውያን ሰባት ግዳያት ሞትን መቑሰልትን ከም ዝኾኑ መግለጺ ክልላዊ መንግስቲ ዓፈር ይወቀስ። ኣብ ርእሲ እዚ ክልላዊ መንግስቲ ሶማል ኣብ ልዕሊ ክልል ዓፈር ዘውፅኦ ዘሎ ተደጋጋሚ ፈኸራ ሓዘል መግለጺታት ኩናት ከም ምእዋጅ ከም ዝርዮ እቲ ካብ ሰመራ ዝወፀ መግለጺ ኣመልኪቱ። መንግስቲ ክልል ሶማል ብወገኑ ፍሉይ ሓይሊ ዓፈር ኣብ ሓያሎ ከባቢታት ክልል ሶማል መጥቃዕታት ምፍጻም ዓሰርታት ሰላማውያን ሰባት ከም ዝቐተሉ እዩ ዝኸስስ። ኣብ ኢትዮጵያ ኣብዚ እዋን እዚ ብዘይካቲ ሰራዊት ኤርትራ እውን ዝሳተፎ ዘሎ ኣብ ክልል ትግራይ ዝካየድ ዘሎ ደማዊ ኩናት ኣብ ክልላት ቤንሻንጉል ጉምዝ፣ ደቡብ ኦሮሚያ፣ ዓፈርን ሶማልን ግጭታት ክካየድ ብተደጋጋሚ ይረአ ኣሎ። ክልል ኣምሓራ እውን ብሰሜን ምስ ትግራይ ብምዕራብ ድማ ምስ ሱዳን ብዝካየድ ዘሎ ግጭታት ተጸልዩ ይርከብ። ኢትዮጵያ ብሰንኪ እዚ ፈቐዱ ዝነትግ ዘሎ ናይ ብሔር ግጭታት ናብ ሙሉእ ምብትታንን መንግስቲ ኣልቦነትን ከይትወድቕ ስጋት ብዙሓት እዩ። ተተፋነንቲ ሓይልታት ዝሓቆፈ እዩ ዝተባሃለ ሓድሽ ናይ ልፍንቲ መንግስቲ የመን ብ26 ታሕሳስ ኣብ ስዑድ ዓረብ ከተማ ሪያድ ቆይሙ። እዚ 24 ኣባላት ካቢነ ሚኒስትራት ዝሓቆፈ ሓድሽ መንግስቲ ካብ ወገንቲ ንደቡብ የመን ንምንጻል ካብ 2017 ኣትሒዙ ክንቀሳቐስ ዝጸንሐን ብሕቡራት ኢማራት ዓረብ ድማ ዝድገፍን መሰጋገሪ ባይቶ ደቡብ ዝተሰምየ ጉጅለን ብፕረዚደንት ዓብድረቦ መንሱር ሓደ ዝምራሕ ኣካል ናይቲ ኣቐዲሙ ኣብ ስልጣን ጸንሐ መንግስትን ዝሓቆፈ እዩ። ይኹን እምበር እዚ ብድፊት ስዑድ ዓረብን ሕቡራት ኢማራትን ኣብ ስደት ቆይሙ ዘሎ ናይ ልፍንቲ መንግስቲ ነቲ ብወተሃደራውን ፖለቲካውን ሓይሊ ሚዛን ኣዛዝዩ ንዘሎ ሕቲ ዝነጸለ ስለ ዝኾነ ጸገም የመን ኣብ መፍታሕ ዘምጾ ለውጢ ከም ዘየለ ተንተንቲ የረዱ። ሓያሎ የመናውያን እውን ኣንጻር እዚ ኣብ ስዑድ ዓረብ ቆይሙ ዘሎ መንግስቲ ተቃውሞታት ኣካይዶም። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና። እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት መንግስቲ ኢትዮጵያ ኣብ ማዕስከራት ትግራይ ንዝርከቡ ኤርትራውያን ስደተኛታት ካብ ዝወርሒ ዝትሒዙ ናይ መግቢ መሻረፍ ክዕድል ምዃኑ ኣገልግሎት ዜና ኢትዮጵያ ሓቢሩ። እቲ መንግስቲ ካልእ ተወሳኺ ቀረባት ንምድላውን ምስ ዝምልከቶም ኣካላት ይዘራረብ ከም ዘሎ ይገሊጹ። እንተኾነ ኣብ ማዕስከር ዓዲ ሓሩሽ ዝርከቡ ኤርትራውያን ስደተኛታት ዛጊት ዝትዋህቦም ናይ መግቢ መሻረፍ ከም ዘየለ ይጠቕሱ። መንግስቲ ኢትዮጵያ ነቶም ኣብ ትግራይ ካብ ዝካየድ ዘሎ ኩናት ሃዲሞም ኣብ ዝተፈላለየ ከተማታት ኢትዮጵያ ኣትዮም ዝጸንሑ ኤርትራውያን ስደተኛታት እናገፈፈ ናብ ማዕስከራት ይመልሶም ከም ዘሎ ይፍለጥ። ህወሓት ንኤርትራውያን ስደተኛታት ንፖለቲካዊ ዕላማ ክጥቀመሎም ጸኒሑ ዝበለት መንግስቲ ማዕስከራት ስደተኛታት ግቡእ ሰብኣዊ ኣገልግሎታት ዝርከበለን ማእከላት ኮይነን ከም ዝቆማ ገሊጹ። ኣብ 4 ማዕስከራት ጸንሑ ልዕሊ 90,000 ኤርትራውያን ስደተኛታት ውሕስነት ኣብ ዘይብሉ ኩነታት ወዲቖም ይርከቡ። ኣብ ዞባ ቀርኒ ኣፍሪቃ ዝረአ ዘሎ ምትፍናንን ረጽምን ናብ ሙሉእ እቲ ዞባ ይሰግር ምህላው ዝተፈላለዩ ተንተንቲ ገሊጾም። ኣብ ኢትዮጵያን ሱዳንን ድሕሪ ዝተረኣየ ለውጢ ነቲ ንሓያሉ ዓመታት ብምልክን ውግእን ክሕመስ ጸንሐ ዞባ ቀርኒ ኣፍሪቃ ተስፋ ተራእይዎ እኳ እንተነበረ 2 ዓመታት ከይመልአ ካብቲ ዝነበሮ ናብ ዝባእሰ የንቆልቆል ምህላው እቶም ተንተንቲ ይርድኡ። ብመሰረቲ ኣብ ዝተፈላለየ መርበባት ዘቕርብ ዘሎ ትንተነታት ብፍላይታ መስሕብ ዓበይቲ ናይ ወፍሪ ትካላት ኮይና ጸንሐት ኢትዮጵያ ኣብ ኩሉ ኩርናዓታ ብዝተኸፍተ ናይ ብሔር ግጭታትን ኣብዚ እዋን እዚ ድማ ኣብ ትግራይ ብሰንኪ ዝካየድ ዘሎ ደማዊ ኩናትን ነዝመጽእ ዓመታት ኣወፈርቲ ቁሊሕ ምስ ዘይብልወን ሃገራት ክትስራዕ ተኽእሎ ኣሎ። ድሕሪ ምእላይ ስርዓት በሽር ኣብ ቀራና መንገዲ ትርከብ ሱዳን እውን ብልፍንቲ መሰጋገር መንግስቲ ኣቆይሙ ዘሎ ወተሃደራዊ ወገን ስልጣኑ ናብ ሲቪላዊ ወገን ብሰላም ከሰጋግር ድዩ ኣይፋሉን ካልእ ዘሰክፍ ክስተት ናይቲ ዞባ እዩ። ንኣስታ 30 ዓመታት ብምልክን ሕሱም ድኽነትን ዝግረፍ ዘሎ ህዝቢ ኤርትራ ካብ ዓለምን ምዕባሊያን ተገሊሉ እቲ ዕድል ዝገበረ ድማ ካብ ወፃኢ ሃገራት ብዝለኣኽ ሓዋላ ትልኽ እናበለ ተስፋ ዴሞክራስን ውሕስነት ምስጋር ስልጣንን ጸልሚትዎ ይነብር ከም ዘሎ እዩ ዝግለጽ። ወተሃደራዊ መናኸርያ ሓያላን ሃገራት ኮይና ዘላ ጅቡቲ ናይ ምርጫ መደባት ሰሪዓ እኳ እንተላ ን21 ዓመታት ኣብ ስልጣን ዝርከብ መራሒኣ እስማዒል ዑመር ገለ መንበሩ ብቐሊሉ ክገድፍ ከም ዘይኮነ ብኣጉ ዝተፈልጠ ኮይኑሎ።
ሶማል እውን ኣብ ርእስቲ ንኣስታት 30 ዓመታት ዝቐጸለ ዘይርጉእ ኩነታትን ፍንው ምንቅስቓስ ሽበራውያን ጉጅለታትን ኣብ መንጎ ፌደራላዊ መንግስትን መራሕቲ ርእሰ ምምሕዳራትን ተፈጢሩ ዘሎ ምስሓብ ተወሳኺ ሻቕሎት እዩ። ጎረባብቲ ሃገራት ቀርኒ ኣፍሪቃ ብዘይካት ዘለወን ውሽጣዊ ኩነታት ምልኪ ድኽነትን ግጭታትን ንሓድሕደን እውን ዘይቃደዋን ብዶብን ካልእን ኣሳቢበን ተደጋጋሚ እዋን ረፅምታት ዘካይዳን እየን። ሱዳን ንሰደድ ይኹን እታው ዝተፈላለየ ኣቑሑት ወደባት ግብፅን መትረብ ስወይፅን ክትጥቀም ዘኽእል ስምምዕ ከም ዝተኸተመ ንበዓል መዚ ኣታዊ ውሽጢ ሃገር ግብፂ ከማል ነጅም ብምጥቃስ ማዕከናት ዜና ሓቢረን። ብመሰረቲ ክልቲኦም መንግስታት ዝኸተምዎ ስምምዕ ሱዳን ወደባት ግብፂ ብፍላይ ድማ ዓይን ሰኮንን ስወይፅን ክትጥቀም ኣብ ርእሲ ምኽኣላ ኣገልግሎታት ናፃ ናይ ንግዲ ዞባን መፅንሒ ኣቑሑትን እውን ፍሉይ ረብሓታት ክህልዋ ከም ዝኽእል እዩ ተመልኪቱ። እዚ ስምምዕ ሱዳን ናብ ደገ ትልእኮ ነገራት ይኹን ካብ ወፃኢ ንትሽምት ኣቑሑ ንወደባት ግብፂ ከም መሰጋገሪ ኣብ ትጥቀመሉ እዋን ሙሉእ ደገፍ በዓል መዚ ውሃቢ ኣገልግሎታት ወደብ ግብፂ ክትረክብ እያ። ሱዳንን ግብፅን ነጠቓማ ወደብ ብዝምልከት ውዕል ዝኸተማ ድሕርቲ ዝሓለፈ ቅንያት ዝበፅሖ ኣብ ወተሃደራዊ ንግድን ካልእን ዘተኮረ ናይ ምትሕግጋዝ ስምምዕ እዩ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሓሙስ ፍጻሜታት ኣብ ሊብያ ብሕማቕ ኩነታት ዝጸንሑ 67 ኤርትራውያን ዝርከብዎም 130 ስደተኛታት ኣብ ሩዋንዳ ናብ ዝርከብ ጊዜያዊ መጽንሒ ጋሾራ ተሰጋጊሮም። እዞም ብሓገዝ ኣህጉራዊ ማሕበር ስደተኛታት ካብ ማዓስከራት ሊብያ ናብ ጊዜያዊ መጽንሒ ሩዋንዳ ተሰጋጊሮም ዘለዉ ስደተኛታት ትሕቲ ዕድመ ቆልዑን ደቂ ኣንስትዮን ዝርከብዎም እዮም። እቲ መስርሕ ዝሓለፈ ዓመት ካብ ዝጅመር መብዛሕትኦም ኤርትራውያን ዝኾኑ ኣሳት 515 ስደተኛታት ካብ ሊብያ ናብ ጊዜያዊ መጽንሒ ጋሾራ ተሰጋጊሮም ኣለዉ። እቶም ኣሳት 120 ናብ ሽወደን ኖርዌይን ካናዳን ክጣየሱ እንከለዉ ፈረንሳ ትርከበን ሃገራት ኤሮጳውን ካብዚ መጽንሒ ተወሰኽቲ ናይ ምጥያስ መስርሕ ክቕጽላ ምዃነን ይገልጻ። ብሰንኪ ለበዳ ኮሮና ቫይረስ ስደተኛታት ናብ ውሑስ ቦታ ናይ ምጉዓዝ መስርሕ ኣቋሪፅዎ ዝነበረ ኣህጉራዊ ማሕበር ስደተኛታት ኣብ ወርሒ ጥቅምቲ እዩ 153 ስደተኛታት ናብ ኒጀር ብምግዓዝ ዳግም ጀሚሩ። ካብ 2007 ኣትሒዙ ን13 ዓመታት ኣብ ሱዳን ዞባ ዳርፉር ተዋፊሩ ዝጸንሐ ዓቃብ ሰላም ሰራዊት ሕቡራት ሃገራት ካብ ሎሚ 31 ታሕሳስ 2020 ተልእኹ ከቋርጽ እዩ። እቲ ዓቃብ ሰላም ሰራዊት ካብ ሓደ ጥሪ ኣትሒዙ ድማ ዓቕሚ ሰቡን ንብረቱን ናይ ምውፃእ መስርሕ ክጅምር እዩ። ባይቶ ጸጥታ ሕቡራት ሃገራት ኣብ ዳርፉር ዝጸንሐ ዓቃብ ሰላም ሰራዊት ተልእኹ ከቋርጽ ዝወሰነሉ ምኽንያት መንግስቲ ሱዳንን ተቃወምቲ ዳርፉርን ዝጀመርዎ መስርሕ ሰላም ኣብ ዘተኣማምን ደረጃ ስለ ዝበጽሐ ምዃኑ እዮም ዲፕሎማሰኛታት ዝገልጹ። ይኹን እምበር ሕቡራት ሃገራት ከም መተካእታ ናይቲ ኣብ ሱዳን ዝጸንሐ ዓቃብ ሰላም ሰራዊት ዝተጀመረ መስርሕ ሰላምን ዴሞክራሲያዊ ምስግጋርን ዝከታተል ፖለቲካዊ ኣህዱ ሕቡራት ሃገራት ብሓድሽ ዕማም ከዋፍር እዩ። ድሮ ሓድሽ ዓመት ኣብ ዝበዝሐ ክፋል ዓለም ብሆይታን ፈንጠዝያን እትሕለፍ ፍልይቲ ዕለት ካብ እትኸውን ዘመናት ኣቝፂሩሎ። ዋላ እውንቶም ዝተፈላለየ ዓውዲ ዋርሕ ዘለዎም ህዝብታት ቁጠባዊ ዕብለላ ሃገራት ምዕራብን ዓውሎማን ብዝፈጠሮ ጽልዋታት ነዛ ብኣቆጻጽራ ግሪጎርያን ብልምዲ ድማ ዓውዲ ዋርሕ ኤሮጳ እናተባህለት ትግለጽ ሓዳስ ዓመት እዮም ብዝያዳ ክጽንብሉ ዝረኣዩ። ዓመት 2020 ግና ፍሉይ ክስተት ለበዳ ኮሮና ቫይረስ ስለ ዘጋጠማ ከም ዝሓለፈ ዓመታት ብሆይታ ክትዛዘም ኣይኮነትን። ለበዳ ኮሮና ቫይረስ ንምግታእ ኣብ ዝግበር ዘሎ ርብርብ ዝበዝሐ ሃገራት ዓለም ሰዓታት እቶቶ ወይ ድማ ሙሉእ ምዕጻው ኣውጀን ስለ ዘለዋ ህዝብታት ኣብ ቤቶም ኮይኖም ንዓመተ 2021 ክቕበልዋ እዮም። ህዝቢ ብምኽንያት ድሮ ሓድሽ ዓመት መምርሒታት ምግታእ ለበዳ ኮሮና ቫይረስ ከይጥሕስ ለበዋታት ኣብ ዝመሓላለፈሉ ዘሎ ዕለት ድማ ብፍላይ መንስያት ንሰዓታት እቶቶን ምዕጻውን ከይጥሕሱ ፈረንሳ ትርከበን ሓያሎ ሃገራት ብብዝሒ ፖሊስ ኣዋፊረን ይርከባ። ካብ ሰዓት 8 ናይ ምሸት ክሳብ ወጋሕታ ሰዓት 6 ሰዓታት እቶቶ ኣዊጃብ ዘላ ፈረንሳ ዓመታዊ ድሮ ሓድሽ ዓመት ንምጽምባል ካብ ዝተፈላለየ ሃገራት ኣብ ከተማ ፓሪስ ዝእከብ ዝነበረ ህዝቢ ሎም ዓመት ኣይክህሉን እዩ። ይኹን እምበር ኣብ ሓያሎ ሃገራት ተመሳሳሊ ዝኾነ ክስተት ስድራ ቤታት ሓቢሮም ኣብ ገዝኦም ንሓድሽ ዓመት ክቕበልዋ ኣጋጣሚ ዝፈጠረ ዘይተሓስበ ምረቓዩ ዝብልውን ኣይተሳኑን። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ዓመተ 2020 ብምንታይ ክዝክርዋ ኢኹም? ሓያሎ ማዕከናት ዜና ኣብ ጎደናታት ንዝረኸብኦም ሰባት ይሓተን።
ዝበዝሕ ህዝቢ ዓለም ነዛ ትማሊ ዝተዛዘመት ዓመተ 2020 በዚ ገናውን ለበድኡ ዘይዝሓለ ሕማም ኮሮና ቫይረስ ከም ዝክራዩ ዝገልጽ ካብዚ ብዝተፈልየ እውን ብፍሉይ አጋጣሚ ንዝሕለፍዎ መርዓ ውላድ ሞት መቕረብን ካልእ ዘሕጉስን ዘሕዝንን ፍጻሜታት ዝዝክርዋ ኣይተሳእኑን ንስኻትኩም ሰማዕትኸ ነዛ ተዛዚማ ዘላ ዓመተ 2020 ብምንታይ ትዝክርዋ ብዙሕ ሰብ ነዚ ኣብ መጀመርያ ወርሒ ሕዳር ኣብ ሰሜን ኢትዮጵያ ዝተወልዐ ፕረዚደንት ኢሳያስ አፈወርቂ እውን ንቀዳማይ ሚኒስትር አብይ አሕመድ ብምድጋፍ ሰራዊት ኤርትራ ዘዋፈረሉ ኩናት ትግራይ ቅድሚት ከምጾ ይኽእል እዩ ኮሮናን ጽልዋታቱን ከምኡ ድማ ወራር ዕስለንበጣ ኣብ ህዝብታት ቀርኒ ኣፍሪቃ ጎሊሑ ዝተረኣየ ፍጻሜታት ምንባሩ ግና ምዝካር እውን ከድሊ እዩ ብሪጣንያ ካብ ሕብረት ኤውሮጳ ክትወፅእ ድሕሪ ምውሳና ብዘይካቲ ዝህልዎ ናይ ንግድን ቁጠባን ዕዳታት ዜጋታታ ኣብ ኤውሮጳ ብዘይ ቪዛ ክንቀሳቐሱ ድዮም ዝብል እውን ካልእ ሕቶ ይጸኒሑ ብሪጣንያን ሕብረት ኤውሮጳን ናብ ሳልስዚ ድሕሪ ዝኸተምዎ ስምምዕ መንግስቲ ፈረንሳ ንጉዳይ ምንቅስቓስ ዜጋታት ብሪጣንያ ኣብ ኤውሮጳን መስርሕ ቪዛን ዝምልከት ሓድሽ መግለጺ ኣውፂሎ እዚ ካብ ሎሚ 1 ጥሪ 2021 ናትሒዙ ኣብ ግብሪ ዝውዕል ጉዳይ ቪዛ ነቶም ንሓፂር እዋን ክሳብ 3 ዋርሕ ጥራይ ዝጸንሑ ዝጸሉ ይኮነን ብጉዳይ ስራሕ ይኹን መርዓ ኣብ ፈረንሳን ካልኦት ሃገራት ኤውሮጳን ክነብሩ ንዝደልዩ ዜጋታት ብሪጣንያ ግና ማዕረቶም ካልኦት ዜጋታት ዓለም ዝሕተትዎ ነዊሕ መስርሕ ቪዛ ክሓልፍለዎም በዚ ሓድሽ ሕጊ ዜጋታት ብሪጣንያ ኣብ ፈረንሳን ካልኦት ሃገራት ኤውሮጳን ቀዋሚ መንበሪ ቪዛ ንምርካብ ብዙሕ ሰነዳትን ክሳብ 2 ዓመታት ዝወስድ መስርሕን ክሓልፉ ክግደዱ እዮም ኣብ ልዕሊ እዚ ናብ ብሪጣንያ ዝገሹ ዜጋታት ኤርትራ ትርከበን ዝበዝሐ ሃገራት ኣፍሪቃን ኤስያን ብመሬት ሃገራት ኤውሮጳ ክሓልፉ እንተኾይኖም ኣቐዲሞም ተወሳኺ ናይ መስገሪ ወይ ትራንዚት ቪዛ ክሓትለዎም ሬድዮ ኤረና